ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? መቸም ኣብ ኩሉ ሸነኻትኩም ምቸት ክትህልዉ ናይ ወትሩ ትምኒትና እዩ። ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም ይበቅዕ እዩ ዝበልናዮ ሓድሽ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓድሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኩም ኣይፈለየና ንብል። ንሕጂ ድማ ታሪኽ ህይወት ሓደ ካብቶም ውሩያት ስነጥበባውያን ሃገርና ዝኾነ ገጣምን ተዋሳእን ዮናታን ተወልደ ታንታን ናብ ኤርትራ ምምላሱን ዝድህስስ መደብን ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ምክትታል። ኣብ ሲኔማ ሰመረ ቀጥዑ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ስነ ጥበባዊ ዮናታን ተወልደ ናብ ስነ ጥበብ ብወግዒ ተመሊሱ። ስነ ጥበበኛ ዮናታን ተወልደ ታንታን ኣብ ዓውዲ ፊልምን ሕደማን ሃገርና ብጉሉሕ ካብ ዝስመዩ ሞያውያን ሓደ እዩ። ከም ተዋሳኣይን ሓዳምን ብምዃን ብርክት ዝበሉ ስነ ጥበባዊ ስርሓት ዘፍረየ፣ ኣብ ሓያሎ ፊልምታት ዝተዋስአን በዓል ብዙሕ ሞያ ስነ ጥበበኛ እዩ። እተን ዝተዋስኣለን ፊልምታቱ ኣብ መድረኸን ጽቡቕ ተቐባልነት ብምርካብ ስሙ ከዕቢ ኣኽኢለንኦ እየን። ከም ተዋሳኣይ እውን ጽቡቕ ተቐባልነትን ተፈታውነትን ካብ ዝረኸቡ ሒደት ከዋኽብቲ ሓደ እዩ። እዚ ኣብ ቅድሚት ካብ ዝስርዑ ሞያውያን ሓደ፣ ካብ ንእስነቱ ዓቢ ኣበርክቶ ክገብር ዝጸንሐን ዝገብር ዘሎን ስነ ጥበበኛ እዩ። በታ ኣብ ፈርመለይ ዘርእስታ ዓባይ ፊልም ብዘርኣዮ ገጸ ባህሪ ኣብ ልቢ ኩሉ ኣፍቃሪ ስነ ጥበብ ሃገርና ነባሪ ዝኾነ ሓወልቲ ገዲፉ ዝግስግስ ዘሎ መንእሰይ ስነ ጥበባዊ ዮናታን ተወልደ ታንታን ኣብ ዝሓለፈ ሳምንታት ድሕሪ ናይ 11 ነዊሕ ዓመታት ምፍላይ ናብ ሃገሩ ተመሊሱ ቀንዩ ኣሎ። ታንታን ሓደ ካብቶም ኣብ ኤርትራ ዝፈረዩ ስነ ጥበባውያን ሃገርና ኮይኑ፣ ስነ ጥበባዊ ስርሓቱ ኣብ ተዋስኦ፣ ሕደማታትን ግጥምን ዘተኮረ ምንባሩ ይዝከር። ብፍላይ ከኣ ኣብተን ቀዳሞት ኣልቡማት ድምጻዊ ተስፋኣለም ኣራፋይነ ቆርጫጭ ዳርጋ ኩሉ ግጥምታቱ ባዕሉ እዩ ሰሪሕዎ። ገለ ካብተን ግጥምታቱ ክንጠቅስ ከኣ፣ ስግር ባሕሪ፣ ሓላፍነት ናይ ስድራ ኣብ ኣኽዛዝ እዩ፣ ዝባንኪ ንእንጀራ ኣብ ስደት ይበልዩ፣ ሩፍታ ገዛ ከተብርሂ ሽምዓ ተቐይርኪ፣ ቁመናኺ እናፈረሰ ተወዲኡ ዕድሜኺ፣ ግድን ኮይንኪ ብጥምጣም ዓለባ መልክዕኺ ሰሊሙ ክትመሳሰሊ፣ ናይ እንጀራ መሓዩር ሰዓታት ኣልቦ ዝባንኪ ተሰይሩ ድፍእ እንክትብሊ፣ ምናልባት ደሓን እየ እናበልኪ ኣፍኪ ተሰኪፉ ዋላ እውን ይዛረብ፣ ምናልባት ካብ ቤትካ ወጺእኻ እንታይ እሞ እንታይ ጥዑም ከይርከብ፣ ምናልባት ብገበር ዝፈርድ ገጽካ ኣብረቕሪቑ እንተተዓዘቦ፣ ምናልባት ውሽጥኺስ ካሊእ እዩ መን እሞ ዝያዳይ ገንጺሉ የንብቦ። ነቲ ውርደት ከም ወርቂ፣ ነቲ ኽርተት ልክዕ ከም ጨርቂ፣ ናተይ ኢልክዮ እቲ ሽግር፣ ለሚድክዮ እቲ ጭንቂ። እዋይ ጓል ትረኽቦ፣ ባህሪ ደንዲኑኪ ስደት ተደሚሩ ክብርኺ ክፍተን፣ ኣቤትዎ ክሓስም፣ ኣጆኻ ዘይብሉ ዓይኒ ጓና ክትርኢ ትሕቲ ሰብ ዶ ይንበር? ነቓዕ ቤትኪ ክትምልኢ ሰናይ ራህዋ ከተውርዲ፣ ሕሉፍ እባ ይኣክል ሎምስ ነብስኺ ፍቐዲ። ስእነት እንተኾይኑ ኣብ ናብራ ዘሰቅቕ፣ ፈጣሪ እናሃለወ ንምንባርና ዝሕለቕ፣ ህይወት ኣብ ጉዕዞኣ ሃብቲ ድያ ትእውዶ? ሎምስ ይኣኽለኪ ካልእ ይሰደድ ዶ? ታንታን መቐረት ግጥሙ ሓያልን ብኣዝዩ መሳጢ ሓሳባትን ዝተነድቀ እዩ። ንኣብነት፣ እታ ንጀማል ሮሞዳን ዝሃቦ "ንስኺ ዶ ትብደሊ" እትብል ግጥሙ፣ ካብተን ክሳብ ሕጂ መቐረተን ከይወድኣ ዝስምዓ ዘለዋ ደርፍታት እያ። ገለ ካብቲ ግጥማ ምስ እነስተማቕር ከኣ፣ ምስ ሕልፈት ዶ ይጽብጸብ ንስኺ ዘሕለፍክዮ፣ ከሰል ከዲነኪ ንእስነትኪ በሊዐዮ፣ ቅድሜኺ ዝጠሓኒ ኣብ ምንታየ ውዒልኪ፣ ከም ጽሑፍቶኺ ተቐቢልክዮ የሕርር እናበልኩኺ። ኣብ ዝባንኪ ደይበ ካባኺ ይነውሕ ዝበልኩ፣ ንነብሰይ ተጋግየ መቕርበይ እኳ ዘጋገኹ፣ ሕልናይ ረቲዑኒ ኣብ ብርክኺ ክድፋእ፣ ልብኺ ጎዲኤዮ ጎዳኢኺ ይጎዳእ። ከርሲ ፈቃር ከም ኣደ እዩ፣ ዋላ እውን ተተበደለ፣ ይጉህ እምበር ነይጭክን ፍቕረይ ሕልናኺ እኳ እንተበለ። ግደፍኒ ከስተንፍስ ንብዓተይ ክኽዕዎ፣ እህ እኳ ዘይበልክኒ ዓቕልኺ ንኹሉ ዳንይዎ። ንስኺ ዶ ትብደሊ ኣንቲ በዓልቲ ዓቕሊ? ንስኺ ዶ ትብደሊ ኣንቲ ሚልዮነር ዓቕሊ? ሕጂ ዶ ነቢዐልኪ ከይውስኸልኪ ክብሪ? ከምዛ ጸሓይ ገይረኪ ትፍቀሪ ትምረሪ፣ ግን ከምኡ ፈጢሩኪ ብድልትን ገዳፍን፣ ንልዋማ ዘጥፍአ ልባ ዘይጭክን። እዚ ወዲ 40 ዓመት መንእሰይ ኣንበልብሊ፣ ኣዝማሪኖ፣ ዲዛይነር ዝኣመሰላ ዓበይቲ ፊልምታት ሃገርና ዝሰርሐን ንብዙሓት ደረፍቲ ጸብለልነኦም ዘውሓሰን ንምውሓስ ዝጸዓረን ብሉጽ ስነ ጥበባዊ እዩ። ድሕሪ ዕለት 29 ወርሒ 5 2011 ምስ በዓልቲ ቤቱ ፌበን ጋይም ጋማ ምእሳሩ ካብ ስነ ጥበብ እናተኣልየ ናብ ሃገረ ሰሜን ኣሜሪካ ብምኻድ ህርፋን ደገፍቱን ሰዓብቱን ኣዛሕተለ። ይኹን እምበር እቲ ናይ ግጥምን ሕደማታትን ስርሓቱ ንብዙሓት ወልዶን ገዳይም ስነ ጥበባውያንን ከጓርተሎም ይረአ ኣሎ። ግድን ኮይኑ እንተረሓቅኒ ፍቕረይ፣ ሃረርታይ ምሳኺዩ ክሳብ ግዜ ሞተይ። ሕሱም እዩ ትጽቢት ግን ድሙቕ ብርሃን እዩ ተስፋይ፣ ዋላ እውን ብድሕሬኺ። እምነተይ ከም ድሙቕ ብርሃን እዩ ተስፋይ፣ ዋላ እውን ብድሕሬኺ ኣቲ ፍቕረይ። ታንታን ሓደ ካብቶም ስነ ጽሑፍ ንሕብረተሰብ ምንቃሕ እዩ ካብ ዝብሉ ጎስጎስቲ ሰባት ኮይኑ፣ ሰልኪኒ ከይበለ ብመንገዲ ድራማታት ከስተምህር ዝጽዕር መንእሰይ ስነ ጥበባዊ እዩ። ብፍላይ ድማ ኣብ ማሕበራዊ ህይወት ኣተኲሩ ዝሰርሖም ፍርያቱ ብመንገዲ ስነ ጥበብ ቀሊል ዘይኮነ መልእኽቲ እዩ ኣመሓላሊፉ። ታንታን ከም ሰብ ኣዝዩ ዓቃል፣ ምቕሉል፣ ርእሰ ተኣማንነት ዘለዎ፣ ሞይኡ ዘፍቅር መንእሰይ ምዃኑ መሳርሕቱ ዝምስክርዎ ሓቂ እዩ። ካብዚ ዝተላዕለ ከይኮነ ኣይተርፍን፣ ብዙሕ ግዜ ፈቃር መደንገጽ ገጸ ባህሪ ሒዙ እዩ ዝዋሳእ። ነዚ ዓይነት ገጸ ባህሪ ኸኣ ካብ ውሽጡ ስለ ዝብገስ፣ ልክዕ ክላበሶም ግዜ ኣይወስደሉን እዩ። ኩሉ ግዜ ድማ በቲ ስርሓቱ ዓጊቡ ይኣኽለኒ ከይበለ፣ ኣብ ዝሓየለ ጻዕሪ ዝሓልፎ ስራሕ ልዕሊ እቲ ኣቐዲሙ ዘፍረዮ ንላዕሊ ወሲኹ ኣብ ዓለማዊ ደረጃ ንኽበጽሕ ዓቢ እምንቶ እዩ ዘለዎ። ኣብ ስርሓቱ ድማ ብሓፈሻዊ መልእኽትን ኣሰራርሓን በቲ ንሕብረተሰብ ዝምስጥ ውሕሉል ኣቀራርባ ኣኸቲሉ ስለ ዘሰንዮ፣ ብዓቢኡ እውን ስነ ጥበባዊ ፍርያት ከኣ ብቐንዱ ንህዝቢ ኢልካ ዝስራሕ ዋንነት ህዝቢ ስለ ዝኾነ ብዕግበት ናይ ህዝቢ እዩ ዝዓግብ። እዚ ኣብነታዊ ስነ ጥበበኛ ኣብተን ኣብ ደገ ዝጸንሓለን ዓመታት ኣብ ነፍሲ ዕቤት ዘተኮረ ዳህሳስ እዩ ዘካይድ ነይሩ። ትርጉም ትምህርቲ ብዝግባእ ዝርድኦ ታንታን ኣብ ነፍሲ ወከፍ ጉዕዝኡ ዘዘውትሮ እንተሎ ምንባብ መጽሓፍ እዩ። በዚ ኸኣ ኣካዳሚያዊ ብቕዓቱ ከዕቢ ድሕሪ ምጽናሕ ናይ ማስተርስ ትምህርቲ ኣብ ምቕጻል ተዋፊሩ ከም ዘሎ ይንገር። ታንታን ተወልደ ካብታ ፋብሪካ ስነ ጥበብ ዝኾነት ስድራ ዝተወልደ ኮይኑ፣ ልዕሊ ኣርባዕተ ካብ የሕዋቱ ኣብ ስነ ጥበብ ተዋፊሮም ከም ዘለዉ ዝፍለጥ እዩ። እዚ ኸኣ ውጽኢት ናይቲ ጸላዊ ባህሪ ታንታን ከይኮነ ኣይተርፍን እዩ። ኣብ ዝሓለፈ ክልተ ሰሙን ዝኸውን ዑደት ናብ ሃገሩ ከም ዘካየደ ዝፍለጥ ታንታን፣ ኣብዘን ናይ ውሑዳት መዓልታት ጻንሖቱ፣ ነቲ ኣዝዩ ዘፍቅሮ ናይ ስነ ጥበብ ሞይኡ ንምዕባይ ዓበይቲ መደባት ከም ዘለዎ ገሊጹ ነይሩ። እዚ ብመጽናዕቲ ዝካየድ ስራሕ ኩሉ ግዜ ዕዉት እዩ፣ ክንድህስስ ኣለና ዝብል ስነ ጥበባዊ፣ ናብ ብዙሓት ቦታታት ኤርትራ ብምኻድ ዓለምለኻዊ ተወዳዳርነት ዘለዎ ስራሕ ንምክያድ መጽናዕቱ ከካይድ ቀንዩ ናብ ኣሜሪካ ተመሊሱ ኣሎ። እዚ ብዙሓት ስነ ጥበባውያን ኣፍቀርቲ፣ ብፍላይ ድማ ደቂ ኣንስትዮ ዘለውኦ ስነ ጥበባዊ፣ ኣብተን ኣብ ኣስመራ ዝጸንሓለን እዋናት ንስነ ጥበባውያን ሃገርና ክረኽቦም ብዘይምኽኣሉ ንብዙሓት ቁጥዐ ኣውሪዱሎም ከም ዘሎ ይፍለጥ። ምስ መረብ እስቲፋኖስ፣ ሄለን መለስን ኣማን ሓምድ ባድሻ፣ ሊድያ በረኸትን ሓንቲ ዓባይ ፊልም ኣብ ምስራሕ ከም ዘሎ ይሕበር። ኣብቲ ኣብ ወርሒ ጥሪ ዘካይዶ ናይ ምምላስ መስርሕ ግዚኡ ሙሉእ ብሙሉእ ንስነ ጥበብ ሃገርና ንምዕባይ ከውፍሮ ምዃኑ ይሕበር። በዚ ኣዝዩ ዘሐጉስ ዜና ምምላስ ታንታን ናብ ስነ ጥበብ ብዙሓት ደገፍቱ ከበራብሮም ተስፋ ንገብር። እምበኣርከ ዝኸበርኩም ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ እንምለሰኩም ጸጽብቑ ንምነየልኩም። ክቡራት ተኸታተልትና፣ ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቁሩባት ኢና ዘለና። ኣብዛ መደብኩም ድማ ክቐርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክትጽሕፉልና ኢና ንላቦ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።